سلام كبرات تخاتلتي داسني اكسترا لومي سلسته طريق للتشحن عيسران سلستن ابستدالو وزيناتات مرحيل علوي بايتو بيجا مبرق سودان رئيسه وسانه مبرق سودان تتنصيغو كينات كنل علينا يلو مطنققتا مستادو اب ايثيوبيا بلعل غازيطنياታት ዝፈጸም መግፋዕ ደው ክብል በዓል መዘም ረኸብ ብዙሃን ኢትዮጵያ መጽውዑ ኤርትራን ተቀዳማይ ፍሉይ ልኡኽ ሕብረት መንግስታት አሜሪካ በቀርና አፍሪካ ጄፍሪ ፌልትማን አፎሬን አፌርስ ትባል መጽሔት ዘርጊሕዎ ዝነበረ ንስምዕ ሰላም ኢትዮጵያ ዘዳሰሰን ንኤርትራ ዘነቐፈን ጽሑፍ አመልኪታ قلع دبداب مسدادان اب سومال حدا اوغاندا وتادر نسلسته بصوته كم زقتله مغلاصون كالن زطقاله لكخونيو ابزا چانل دمان وتر تخاتاتلتن مخان سبسكرايب كتغبرون نتناي دول ملكت كتطوقون بخبر يعدمكم اب هاجر السودان امونغو ماكلاي منغستن مبرق سودانن زولو بوليتيكاو فحفحه اند عرغا بزمصالو زولو اوان غله كاب لعلوت مراحتي مبرق سودان كاب سودان تفنقلهم هاجر كخونو كم زخلو مطنققتاتات يسدلو ابز حلفه قرب معلتات مرحي لعلوي بايتو راشايدا زخون مبرق سودان صقماتو بماكلاي منغس سودان كفتح اند حرزي كيلو هاجر ناي مخان تخلو كم زلومن هاجر كخونون كم زي صقومن مطنققتا سديدو حجقا منغس سودان نحتو رئيسه وسانه مبرق سودان انتنصيغو ابتو زوبا كوينات كأوجم مخانم مرحل العلوي بايتو بيجا محمد الامين ترك اتنقيقو اتي كاب قبيله هادان دوازخونه مرحي ابدوب ايرترا اب تركب موتا اب استبهاله كباب كسلا ابحت طري ندغفتو اب زسمعو مدره نسمع سلام جوبا كم زنصقو بمرغاص غداي مبرق سودان اب رئيس وسانه زتكوره زتفليه نايزته مقاوم كوهابو مصوعو مع كان زينا سودان تريبين طقيسالا منغس سودان نزقربو حتوتات اندحر تقبلو ام حيال سودان كسرح مخانم بمملكات حتوم انت تنصيقونا كينات وجم مخانمن هاجر كخونون زعقتم كم زيلن كم زحلفه كم نيا بوتاتهم معواتهم كم زي ترفن يغليصو نسو تمساسل حتوتات مزلوهم زوباتات سودان بحدنت كسرح كم زدلون اسمير الله منغس سودان بزعبه مغلصي مرحتي لعلوي بايتو بيجا بزملكت زاغيت زهابو ملس يلن مرحتي ناي زتفلالي قبيلاتات زحقفه زوبا مبرق سودان اول حنحسي اب ايرترا زتن مكياد اب استبغسل اوان سراوي سودان ابدوب عاغيتو ننا بوتهم كم زملسم يذكر سبسلطان ኢትዮጵያ ንሰራሕተኛታት ሚዲያ በፍላይ ድማ መርመርቲ ጋዜጠኛታት መግፋዕ ደው ከብሎ በመንግስት ዝምወል በዓል መዝመራኸብ ብዙሃን ኢትዮጵያ ጸውዑ በውልቅ ዝውነን ኢሳት ተባሂል ጽዋዕ መደበር ቴሌቪዥን ኣብ ዝሓለፈ ሰሙን ካብ ቤት ፍርዲ ናይ መፍራሕ ደብዳቤ ዝበሎ ከምዚ በጽሐ ድሕር መግላጽዩ እቲ መጽዋዕታ ቀሪቡ ዘሎ ኣብዚ ዳሕረዋይ እዋን ስራሕ መርማሪ ጋዜጠኛት ደው ንኽብል ትእዛዝ ናይ መሃብ ዝምባለ ተራእዩ ይብል እቲ በዓል መዚ በመሰረት ምቹእ ሃዋህው መራኸብ ብዙሃን ንምፍጣር ዝተዋሃበ ሓላፍነት ብምስማዕ በዓል መዚ ሚዲያ ኢትዮጵያ بزخونه يخون وغن اب لعل مرمرت غازيطنياتات زفصم مغفع دو كبل يصوع يلون الله اب ኢትዮጵያ ምቹ ሃዋህው መረኸብ ብዙሃን ከም ዘየለ ብዙሃት ጸብጸባት ክወጽኡ ምጽናሕም ይፍላጥ ሓደ ካብዚኦም اب لعل ዝተፈላልዩ ጋዜጠኛታት ዝፈጸም ማእሰርትዩ መጀመርታ ወርሕ ተሐሳስ መስራቲትን ዋናን ኢትዮ ንቃት ዝተባሃለ ሚዲያ ዩቲዩብ اب አዲስ አበባ اب تحت قيد ፖሊስ ፌደራል ከም ዘኣተወት በዓል ቤታ መግላጽ ይዝከር መንግስት በመንቃፍ መቃወምን ተፈለጥ መስከረም 22 ተባሂል اب ጽዋዕ ከባቢ ናይ ሲቪልን ፖሊስን ፌደራል ዝተኸድኑ ሰባት ከም وسدوا بعل بيتا حبير نيريو ابز حلفه 10 عامታት አውሽት ኢትዮጵያ ካብ ዝተራያ ናይ ሕትመት ሚዲያታት ብዙሕ ዝናን ተፈላጥነት ካብ ዝነበረን ሓንቲ ጋዜጣ አዲስ ነገር ኮይና ሓደ ካብቶም ነታ ጋዜጣ ዘዳለው ዝነበሩ ተኣምራት ነገራ በዝበጽሑ ማእሰርቲ ክስደት ከም ዝተገደደውን ተገሊጹ ነይሩ ኤርትራ ነቲ ቀዳማይ ፍሉይ ልኡኽ ሕብራት መንግስታት አሜሪካ በቀርና አፍሪካ ጄፍሪ ፌልትማን አፎሬን አፌርስ ተባህል መርበ ሓበሬታ ጽሐፎ ነፖሊስታት ኤርትራ ኮመደማ ምትእታው ኤርትራ በጉዳይ ኢትዮጵያ ዘነቅፍ ሓርፋፍ መንገድ ሰላም ኢትዮጵያ ዝብል አርእስተ ዘለዎ ጽሑፍ አርእስቱ መታለሊ ቁሉዕ ድሌትን ጥሙሕን ጽሐፊኡ ኣብዚ ዞባ ሓድሽን ሰፊሕ ውግእን ምጎሃር ይክትብል በመንገድ ኣብ ሕብራት መንግስታት አሜሪካ ዝርከብ ኤምባሲኣ ቁሉዕ ደብዳቤ ናብታ መርበ ሓበሬታ ከም ዝለኣኸት ተገሊጹ ኤርትራ ኣብቲ ሰይዳቶ ዘላ ቁሉዕ ደብዳቤ ፌልትማን ኣብ ቀርና አፍሪካ ፍሉይ ልኡኽ አሜሪካ ኮይኑ ኣብ ዝተመዘዘሉ ፈለማ እዋን መንግስታትን መራሕትን ናይተን አንገቱ ዝኾነ ሃገራት ኤርትራ ኢትዮጵያን ሶማልን ዘሊፊ ይደለ ድሕረ መባል ንሱሉ ሰው አኼባ ኤርትራ ኢትዮጵያን ሶማልን ከም ሸርሒ ዘለዎ ወይ ከም ስግኣት ንዞባው ሰላምን ምርግጋእን ስርዓት ገይሩ ብዙም በዓጣማምታ ርእይዎ በመባል ነጺጋቶ ነቲ ታሪኻዊ ስምዕ ሰላምን ምሕዝነትን ኤርትራን ኢትዮጵያን ውን በተመሳሳሊ አሉታዊ አጣማምታ ተመልኪትዎ በመባል ኣብ ተቁሉዕ ደብዳቤ ጽሒፋላ ኤርትራ ነቲ ጄፍሪ ፌልትማን ዘርግሖ
ጽሑፍ ካብ ሕጽረት ተመክሮ ዝብጋስ ዲፕሎማሲያዊ ጌጋ ተባሂሉ ሸሪልካ ክሕለፍ ዘይከኣል በንጻሩ ተልእኾ ፌልትማን ብታሕቲ ንወያነ ንምብርባር ዝዓለመ ሽርሕታት ዝሓዘለ ምዃኑ በጋህደ ዘነጸረ ይክትብል እውን ከሲሳላ ኣብቲ ደብዳቤ ቀጺላ ጀፍሪ ፌልትማን ኣብ ጉዳይ መስርሕ ሰላም ኢትዮጵያ ክትንትን ኢሉ ዘዳለወ ጽሑፍ ስም ኤርትራ 30 ግዜ ስም ኢሳያስ አፈወርቂ ድማ 25 ግዜ ተጠቒስዎሎ እዚ ንኤርትራ መሪሕነታን ህዝባን ደጋጊምካ ከም ዝዓበየ ዘራገ ሰላም ብምጥቃም ኮነ ኢልካ ንምስይጣን ዝዓለመዩ ከምቲ ጀበና ንበራት ጸላም ዝበለታ ሓባልያ ከይትቅድመክ ዝዓይነት እዩ ኤርትራ ኣብ ታሪኻ ወላውን ኣብ ቅድሚ ናጽነት ንዞባዊ ሰላምን ምርግጋእን ዘሰጉም ጽኑዕ መርገጽ ሒዛያ ክትሰርሕ ጸኒሓ ቆጠባዊ ምትሕጋዝ ዘውሕዝ ሓበራዊ ረብሓን ምትእሳር ንምፍጣር ጥሩፍነትን ኣኽራርነትን ካብ ሱር ንምምሓው ድማ ጥሙር ዞባዊ ስጉምቲ ኣብ ምውሳድ ብዕቱብ ጽዒራ ሕርቃኑ ክቆጻጸር ዘይከኣለ ፌልትማን ግን እናተጠወየ ንኤርትራ ንምውንጃልዩ ተታሒዝዎ ንኤርትራ ንምሕናቕ ስጉምትን ሓድነትን ኣህጉራዊ ማሕበረሰብ ክህሉ ክእምን ፈቲኑ ዳግም ኣብ ልዕሊ ኤርትራ ዘይሕጋዊ እገዳ ባይቶ ጽእታ ውድብ ሕብራት ሃገራት ክትግበርን ኤርትራ ኣብ ባይቶ ሰብኣዊ መሰላት ውድብ ሕብራት ሃገራት ዘለዋ መንበር ክትሕደገን ድማ መኺሩ ኣብ ቀርኒ ኣፍሪቃ ዝርከባ ጎረባብቲ ኣብ ዝሰፍሐ ከባቢታት ማእከላይ ምብራቕ ዞባ ወሽመጥ ዘለዋ ሃገራት ንባህርያዊ ረብሐን ጠንጢናን ኣንጻር እዛ ንእሽቶ ሃገር ጉጅለ ክፈጥራ ድማ የላዓል ኣሎ ሰላሕታውን ግምታውን ሓሳባት ብምልዓል መንጎ ኤርትራን ኢትዮጵያን ግጭት ምፍጣር ይፍትን ኣሎ በመባልውን ንፈልትማን ኣብ ዝቁልዕ ደብዳቤ ከሲሳቶላ ከም ዝከር ቀዳማይ ፍሉይ ልኡኽ ሕብራት መንግስታት ኣሜሪካ ኣብ ቀርኒ ኣፍሪቃ ጀፍሪ ፌልትማን ኣብታ ፎሬን ኣፌርስ እትበሃል መጽሔት ዘርጊሕዎ ኣብ ዝነበረ ጽሑፉ ቃል ብቃሉ ነቲ ኣብ ልዕሊ መላኸ ስርዓቱ ዝግበር ዘሎ ሰፊሕ ኩነነ ምዕራባውያን ኢሳያስ ጽልኢ ኢሉ እዩ ዝነጽጎ ሕብረት ኤውሮፓን ኣሜሪካን ኣብ ልዕሊ እቲ ቀንዲ መተሓላለፊ ዘይሕጋዊ ምስጋር ኣጽዋርን ገንዘብን ኢሳያስ ዝኾነ ኮርፖሬሽን ንግዲ ቀይሕ ባሕሪ ዝገበሮ እገዳ ምትእታው ኢሳያስ ኣብ ገዳማዊ ጉዳያት ኣይዓገተን ሰብኣውን ልምዓታውን ሓገዛት ክውስኽ ዝብል መብጽዓታቶም ከዓ ነጺግዎ እዩ ገማግም ቀይሕ ባሕሪ ኤርትራን ስነ ህንጻዊ ቅርሲ ኣስመራን ንወፍርን ቱሪዝምን ሰሓቢ ክኾኑ ይኽእሉ እዮም ግን ልክዕ ከምቲ መራሒ ሰሜን ኮርያ ኪም ጆንግ ኡን ኣብ 2018 ፕሬዚደንት ኣሜሪካ ዶናልድ ትራምፕ ንኒኩለራዊ ህርፈናቱ ብናይ ሆቴላት ወፍሪ ንምልውዋጥ ዝቐረበሉ ዕድመ ዘይተዓወተ ኢሳያስ ኣብ ስልጣን ዘለዎ ምጭባጥ ኣብ ሓደጋ ክእቱ ዝኽእል ናይ ውልቃዊ ፈርቲ ወፍርታት ተገዳስነት የብሉን ኤርትራ ኣብ ባይቶ ሰብኣዊ መሰላት ውድብ ሕብራት ሃገራት ዘለዋ መንበር ወንበር ምውንዛዕውን ንኢሳያስ ክቕይሮ ዘለዎ ተኽእሎ ጸቢቢ ብምባል ከምቲ ኣብቲ ሕጂ ኤርትራ ሰይዳቶ ዘላ ቁሉዕ ደብዳቤ ተጠቒሱ ዘሎ ጀፍሪ ፌልትማን ኣብ ልዕሊ ኤርትራ ባይቶ ጸጥታ ውድብ ሕብራት ሃገራት እገዳ ክገብርን ኣብ ማእከላይ ምብራቕ ዝርከባ ብፍላይ ስዑድ ዓረብን ሕብራት ኢማራት ዓረብን ድማ ኣብ ልዕሊ ኤርትራ ጸቕጢ ክገብራዩ ጻውዒታት ኣቕሪቡ ዝነበረ ሓደ ኣባል ናይቶም ኣብ ሃገረ ሶማልያ ተዋፊሮም ዘለዉ ኣባላት ዓቃብ ሰላም ሓይሊ ኣፍሪቃ ዝኾነ ኡጋንዳዊ ወተሃደር ንሰለስተ ብጾቱ ብጥኢት ከም ዝቐተሎም ተገሊጹ ነቲ ትማሊ ሶኒ ኣብ ርእሰ ከተማ ሶማል መቃዲሾ ዝተፈጸመ ቅትለት ንምጽራይ ከዓ መርመራ ተጀሚሩ ኣሎ ተባሂሉ እቲ ወተሃደር ኣባል ናይቲ ኣብ ሶማልያ ተዋፊሩ ዝርከብ መሰጋገሪ ሓይሊ ሕብረት ኣፍሪቃ ምዃኑ ተፈሊጡሎ እቲ ቅትለት ኣብታ ሃገር ኣብ ዝርከብ ቀንዲ ማዓስከር ወተሃደራት ዩጋንዳ ከም ዝተፈጸመ ጸብጸባት ገሊጾም ኣፈኛ ሰራዊት ዩጋንዳ ፌሊክስ ክላይንግየ እቲ ፍጻመ ከም ዘጋጠመን እቲ ወተሃደር ኣብ ትሕቲ ቀይዲ ከም ዝኣተወን ኣረጋጊጹሎ ንሱ ከም ዝበሎ እቲ እንታይ ከም ዝደፋፈኦ ዘይተፈለጠ ወተሃደር ንቕድሚኡ እናተኮሰ መጀመርታ ንሓደ ኣብ ኣፍ ልቡ ሃሪምዎ በቲ ተኹሲ ዝሰንበዱ ካልኦት ወተሃደራት ድማ ኣብ ልዕሊ እቲ ማዓስከር መጥቃዕቲ ዝተፈጸመ መሲልዎም ነይሩ ሓደ ካብኦም ነቲ ኩነታት ንምርግጋጽ ኣብ ዝፈተነሉ ብሰለስተ ጠያይት ኣብ ርእሱ ተሃሪሙ ተቐቲሉ እቲ ሳልሳይ ድማ እናሃደመ እንከሎ ብድሕሪኡ ተሃሪሙ ይወዲቑ ካልእ ወተሃደር ብሰላሕታ ናብቲ ዝትኮስ ዝነበረ ብጻይ ብምቕራብ ብረቱ ምስ ሕደጎ እቲ ቅትለት ከም ዘቋረጸ ገሊጹሎ ከምዚ ዓይነት ፍጻመ ኣብ መንጎ ወተሃደራት ዩጋንዳ ድሕሪ ሓያሎ ዓመታት ይዘጋጥም ዘሎ ኣብ 2019 ሓደ ኣብ ሶማልያ ተዋፊሩ ዝነበረ ኣባል ሰራዊት ዩጋንዳ ዝነበረ ካፒተን ንሓደ ብጻይ ድሕሪ ምቕታሉ ርእሰ ቅትለት ፈጺሙ ነይሩ እዩ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም